أرستا زينام وطرين مهدأن نسلاماو زرب برز خفت زتا كم زكايدو أمباسادر أمريكا بإثيوبيا إيرفين ماسينغا قليزوم قالسي مرقاص هلواتن دحنة نسبة تقراين مخلاف أبقون نسألة تسليفهم زسرحو نبار أمرار حسراوي تقراي بحقن تاريخن زحتتهم يلوم أولات السراوي تقراي حدميتن سبعان طابياتات تقراي كساب حزي زناب بزي مركابن حدقا درقي كم استقالعا بيرو حرشان هفت تفترون تقراي أفليتو سلام طعنا هذا اللي يزغوركم تملكتنا نزعلت زي زحرنا يوم زيناتات التلفزيون تقراي أرست زيناتات بمللا يفلمنا حجر ما نب زرزراتهم كنسجر زيناتات بمراح هفت جورو بمداي ملكت قوان قادمة سلامون هايلو بسم الله سمي استوديو تلفزيون تقراي حبيرناكم كنسن إحنا لمكتتالكم بمعدام نب فلما يزينك سجر وطرين مهدأن نسلاماو زرب برز خفت زتا مس مكتل بريزيدنت منغست تقراي أيت أمان إلى سفا كم زكايدو أمباسادر أمريكا بإثيوبيا إيرفين جي ماسينغا قليزوم مكتل بريزيدنت منغست تقراي أيتا أماني لا سفا بوغنم كلهم سقمات بسلام نمفتاح قربات مخانم أمباسادر ماسينغا كم زقلت لهم أفليتهم قبرك زابير قدامو بزرزر حيزو الله أمباسادر أمريكا بإثيوبيا إيرفين ماسينغا نعود السراح ناب تقراي زعاتو خينم ناب كل تقراي ممت يوم دما مسبعوي عاتقبرتي بمرخاب أمريكا نوساني هو زاد حن حاجزاز هب دقاف بمزتايم دقاف زقبرو لهم أكلات كاب هوتس راديت وسيوم عرس مركوس نكرا قصو علامات قبر مخانو قليتهم أمباسادر ماسينغا مزات تحيزم زلاق سلام نمرقات محبر سب عالم بمرحنات حبرات أفريكا بيلو الناصر حكم زولو بمغلاز أبي إثيوبيا زرق زولو وتر دما بفليك الرأن حزبي سلام كراكب دما مفتحي ذات مخانو help the international community led by the African Union to help things move forward. محبر سب عالم آب إثيوبيا سلام نكسفن علامة بمقبار بمرحنة حبرة أفريكا آبلو الناصر حكم زلو زفلت يوم لومي نحنا ناب تقراي ممسينا دمام حزيز الرأزلو وطري بفلي رئنام نخهدئن نتقراي كونه نزهاجر زلاق السلام كسفن زت مقبار وسان مخانو نمزر رابينا مسينا زلنا with a solution that addresses the needs of the people of this region, the people of the country. مختار بريزيدنت منغست تقراي ايتماني لا سفم مس امباسادر ماسينغا بزغبر وزتم اب تقراي زغاطم زلو دركين معزاب از دما نتمازابلتي زفطرو تدرارب صقم سبعو دغاف مغبار تلمين موصا زعلم زتم مخانو بمغلاص حزلو وطرين مهدا دمام بزررب ناب سلام نمتاو زعلم مخانو تزاريبم بوغنا ناب زخنتات زي معراغو نفس معبنات بريتوريا خوينا صقمات اب تقراي زلو صقمات مس ኢትዮጵያ زلو صقمات ناي تقراي قلالا اب تحت صلات زودقه لولاونتنا زي تملسو تمزاولت ጉዳይ ዝምልከት ናይ ሂማኒታሪያን ጉዳይ ዝምልከት ኩሎም صقمات بسلاماو መንገድ ክፍትሕሎም ኢልና ጻውዒትና ገበርና ጸኒሕና ኢና ግን መንግስት ኢትዮጵያ ተሐሲምዎ ኣብዚ ደረጃ ዚና ዘለና ስለዚህ ቅድም ኢሎም ፕሬዝዳንት ኦባሳንጆ መጽያም ነሮም ተመሳሳለ መልእክቲና ይብናዮም ግን ትትሪኦ ዘለኹም ኩነታት ይዘጋጥም ዘሎ ፕሬዝዳንት ኦባሳንጆ መንግስት ኢትዮጵያ ንሪኦ ዘለና ነገራት እዩ ብዙሕ ምድሕሪኡ ምዕባለታት የብሉን ሕዚ አምባሳደር አሜሪካ መጽያም ኣሎ በወገን ትግራይ ንሰላም ዘሎ ቁርብነት እንታይ ከም ዝመስል ካብ አምባሳደር ማሲንጋ ሕቶ ከም ዝቀረበሎም ዝገለጹ አይሰማን ለሰፈም እንተኾነ በወገንና ግን ኩሎም ጸገማት በሰላም ንምፍታሕ ቁርባት መኻና ገሊጽናሎም ኢና ኢሎም ንሕና ኩሉ ጸገማት በሰላም ንምፍታሕ تمالون لومون صباحا وريدينا مخنياتو حزب تግራይ ጸገማት በሰላማዊ መንገድ ንምፍታሕ ምንም ነገር የለን ሬዲና ቁርባቲና ዝብል መልሲና ይብናዮም ዘለና ስለዚህ እነዚህ ሲኤቡ ኣብ ቀርባ ጊዜ ክምለሱ እዮም ውሽጥ ሰሙን ናብዚ ክምለሱ እዮም ስለዚህ እቲ ዝርብ ሕዝ ጀመርናዮ ዘርአናዮ ግሪን ላይት ክመስሎም ይኽእል ኢና ኣቶም ንሕና ናይ ሰላም ጻውዒት ኩሉ ጊዜ ንገብሮ ነገር እዩ ግን نزيريهم كيدملو مسملكتهم أكلات تزراري ومن دجنا خملص خمس خوننا جيرهم نالو مالتي. أمباسادر ماسينغا عب معقوم أخلاص ركوب تمازاول توجنات عدد جبر خينهم مثل مرحتي بوليتيكاون سيفيلاون محبرات بمرخاب خصوص عدلاين نزتن ملو متجبار سمن مقرات تصابون كزتين مخانمون نمفلات تخيلهم. قالسي مرقاص هالوات اندحنة نسبة تقراين مخلاف عبقون نتسأل تسليفهم زي سرحو زلو
نبارة أمرار حسراوي التجراي زفتسمو أكي تكبر بحجن تاريخن كم زحتتو أبلا السراوي التجراي قليصهم فتحاول حتو محاس هلوات تزب التجراي نمعوات دما دلوات كم زخونو توم أبلا السراوي التجراي الرقاقيصهم نتصبصب سولومون كفلاي ولد مريم قبريوت كم ساعة كاربوي حزب تግራይ ኣብ ልዕሊኡ ዝበፅሑ ጀኖሳይዳዊ ወራር ንምምካት ጽንዓት ወሪሱ መስዋዕቲ ከፊሉ ሃለዋትን ድሕንነቱን ከውሕስ ከም ዝኸኣለ ሕዚ እውን እቲ ገጢሞ ዘሎ ዳግማይ ጀኖሳይዳዊ ወራር ንምምካት ድልዋት ከም ዝኾኑ ኣባላት ሰራዊት ትግራይ ገሊጾም ሰራዊት ትግራይ ኣብ ጽቡቕ ቁመና ኢና ዘለና ብዓቕሙ ብስነ ልቦና ብሞራል ብስልጠና በጠቕላላ ብኣካል ብቕዓቱ ብታክቲክ ኣዝዩ ዘተኣማምን ደረጃ እዩ ዘሎ دلونتنا بتعم صبغي مالتي خبز زنورنا فتخي ولا يسك حزم مسمرنا زلنا تدارينا بدن بندلنا مالتي حزس بديمقراطي فتحنا ديالي صبغ اين فتحتو لخعه دالو المخنيات بقصمنا يقر حزي قدم لي تسعرنا حمزه انا 20 سنه 21 سنه 20 سنه شوعت حكم مستقبرت خندقماينا كم دقماون اين زنقعن دلواتنا سراويتنا بسلان لبنا يكون بسنا عمره بكل مداي بعقم يكون دلواتنا بعلنا تفلالي سلطناتنا سلطنا تفلالي عقمتاتنا فطرنا الذي تجارة لذي فلي عقم اللوا فلي بقعة اللوا الذي يو دهنة نمخار زجورة مسرحتي دلواتينا كم سراويت مالتي احنا حطنا فتحاوس لازخوانا مالتي حطنا نعمل مار حتى لازخوانا زيتم كحتى يكونن اين مركخن توديونا كم هزبي كم منقسي كم سراويت يدنقاتن كوينا تحاويرنا نزمتنا صلاعي مكتنا كم سأرق ثانية سلا زخنا عين مركخن نبل مالتي حجوجن أو تجراي نزمت زخنا يكون عينت تطعنتات كن مكت زوجينا مالتي حزب تجراي نزكاي رزول قال سبر رجعت حلوات سنة دحننات مخلاف مس صلاتي تسلفوا من صرح زلوا نبر عمرها حسراوي تجراي زفصموا أكيد تكبر بحجن تاريخ تجراي حتى يوم زولوا ثم عبالات السراويت فتحاول حتى من رجعت حلوات حيزو زقال زلوا هزوي صباح عوتو كم زرق عقد دما زلوا منت جليزهم إذا تمالي تاريخ الناس روح مسكميهم أي كحدن بايزوي أبس 10 شوعات برتاو قال سجميروم كسكاب زناي ناي سلسته ولدو تاريخ الناس روح مسكميهم عم ودأتا جن تاريخهم بحتى الأيام قطينا مالتي بتعم زحزني أمو مسانا بحد خوينا تمالي حنت خد 10 سنة ستنا نيرنا أمو زون قيحت ألم تسقري تسعر جلهم نوالو زخفل وم قيحت قرمي ما قلنا مرحت خوينا مس أمو قرم قريفة مو مزخرو نعم أنا مجلس لك حدامات يزولم أنا بصبغ مسرعهم نمسجنهم ندنقهم مرحت نيرهم برجز مالتي حزقن اتو طبق صراحه مليسم كم سفق قلبي طمو مالتي كومن زي يغبو نغاري مونيات منግስት ትግራይ ወን በብግዜ ኢሉምነም ነሪ እተው ግደፉ ሓደ ንኹን ይብል ነሪ ግዜው ምሕዳር ዝነበረ ትትካዕተለው ግዜው ምሕዳር አክል ናብ ብልጽግና ሸሪኹ ዝኸይድ ንስዩ ኣብ ማእከል ሃገርና ኸደ ቶም ዝነበሩ ረብሓታትን ቶም ዘለው ጥቅምታትን ከምጽ ዝኽእል ንትግራይ ዝጠቅም ኢሉ ተወኪሉ ዝነበረ ሕቶ ትግራይ ክምልስ እዩ ዝኸይድ ነይሩ لك بإذا زرت تريت لخا كالي حتى نيوعلو إنجرا النار قد صنيعه مالتي إذا كلهم جاكانو من أنت تقرأ يوم تسويه السمنة مرحوان إحنا قبرنا إذا يوم تنقبرت لنا ناتاتهم بانرن ناتاتهم خلينا قراتنا مرق زوج لزنور ما راح تجن هذا الإمامنا نا بلتقنا شرخهم كيدمات أنا خم قل يسمعني ضم أو خيدم ذلوا ناس على ما قلت خوينهم ذلوا سبعة كله تحط هزو تقرأي تقايسهم اليوم تعلمها تقالي سوملو جن أفرق أتقالسي أنصروا سلامة وزرخونا يو تقرأي بحد أقرام رقط جمرت تقليما ما خيدم اللو أزين تأي وركتي أورس هزوها أورس قالت النركا هزبن سراويتن كم دعينا تتأيف زخونا قالات طرنتن أمرما تلاقي رؤوس النلوزنا برساعات رؤوسنا خلنا زجورو وذلوا نجارات أي سخالهم من عقلمات دايمكم زجور ذلهم بر أو صلاة يزفير وفايدة اللي لي قمتن زحتة اللي ساعتون كل خلل بحق خطتني أول مزل عن عزوم ما تينا عام مستعمل يهزز تاريخ زي ولا ما وتعب زي تاريخ حزب تግራይ بتاريخه جزء نوحي حصر منبر عوته يقرن أو زخنة جزء كعوتي زم سوزيهم قلنا حبق قريوم أو بتاريخ تግራይ أفرد قريوم زفرد له جزء نوح خونا يخلي لي إزقمت متعامل تاريخ كحتومي حزب تግራይ نصر علماء يزلوا نزي أمن نسم قالت إلتاتن نقول له تقاليسو 5 سعر كأرق ثانية
ኣብ ወረዳ እንደርታ ዝፍጸሙ ገበናት ንከተማ መቐለ ካብ ዘለዎም ኣልታው ጽልዋ ብምብጋዝ ህዝቢ ምስ ኣካላት ኣመራርሓ ተዋዲዱ ክምክቶም ከም ዝግባእ ምምሕዳር ዞባ ደቡብ ምብራቕ ትግራይ ኣተሓሳሲቦም ዞባ ደቡብ ምብራቕ ትግራይ ኣብ ኣፈጻጽማ መደባት 2018 ዓመተ ምህረት ገምጊሙ ንጸብጻብ ተስፋይ ታደሰ ደረሰ ብርሃነ ኣዋዲድዎሎ ኣብ ከተማ መቐለ ከጋጥሙ ዝጸንሑ ጉሕለትን ዕንወት ማሕበራዊ ኣገልግሎትን መልዕሊኦም ኣብ ወረዳ እንደርታ ከም ዝነበረ ዝነጸረ ምምሕዳር ዞባ ደቡብ ምብራቕ ኣመራርሓ ወረዳ እንደርታ ብዘካየዶ ገምጋምን ክትትልን ከም ዝተመሓየሸን እቲ ጸገም ካብ መሰረቱ ንኽደርቕ ግና ህዝብን መንግስታዊ መሓውርን ተዋዲዶም ክሰርሑ ከም ዝግባእ ዋና ኣመሓዳሪታ ዞባ ኣይተከላል ሓጋዚ ሓቢሮም ክንነግድስ ክንሓርስስ ጸጥታና ውሑስ ክኾን ክኽእል ኣሎ ጸጥታ ማለት ድማ ናይ ሓደ ናይ ፖሊስ ሚሊተሪ ዝተኸደነ ውልቀ ሰብ ዕማም ገይርኩም ክትወስድዎ የብልኩም ባውሩ ናይ ህዝቢ ተሳትፎ ክህልዎ ክኽእል ኣሎ ገበን ቅድሚ ምፍጻሙ ናይ ፖለቲካዊ ኣመራርሓ ቁልፊ ስራሕ ጸጥታ እዩ ክግምግምን ክመርሕን ክኽእል ኣለዎ ግዴታና እውን ስለ ዝኾነ ዜጋታት ወፊሮም ከኣትዉ ውሕስና ጸጥታ ወሳኒ ከም ዝኾነ ዝገለጹ ኣይተ ከላሊ እዚ ንምርጋጽ ናይ ሓባር ጻዕሪ ከም ዝሓትት ሓቢሮም ናይ ሓይሊ መብራህቲ ከቢላት ገመዳት ተበታቲኾም ተጻዒኖም ናብ መቐለ ይኣትዉ ካብ ዓይን ሓፋሽ ግን ኣየምልጡን ከምልጥዮም ኢለውን ኣየኣምንን እንተ ሒዝናዮምስ ግቡእ ፍርዲ ግቡእ ቅፅዓት ተዘይተዋሂቦም ጽባሕ ንግሆና ዓና እውን ሓደጋ እዩ ዝብል ሕማቕ ዝኾነ ዝንባለ ስለ ዝዓበየን ዝማዕበለን እዩ ማይ ይቋረጽ ኣብ ሰብዓ እንደርታ ክቋረጽ ይኽእል ኣብ መቐለ ክቋረጽ ይኽእል ስለዚ እዚ ሽርሒ እዚ ድማ ፖለቲካዊ ትሕዝቶ ዘለዎ ናይ ጸላእትና ሽርሒ ምዃኑ ተረዲና ነዚ ምቅላስ ዘለና عزوز ترى كنواصع يخالنا سلازي كنقالسو لنا أمحداري ወረዳ እንደርታ ኣይተ መሓሪ ወልደ ኪሮስ ብሰንኪ ዘይምውዳድ መሪሕነት ዘጋጥ መጸገም ጸጥታ ኣብ ህዝቢ ዝፈጠሮ ሓደጋ ዓብይ መንባሩ ብምግላጽ ቅልጡፍ ምትዕራይ ብምግባር እቲ ጸገም ንምፍታሕ ከም ዝተኻኣለ ሓቢሮም ዘይተፈትሑ ዓበይቲ ጸገማት ኣለዉ ልዕሊ ኩሉ ህዝቢ ሰብዓ እንደርታ ኣባል ሰብዓ እንደርታ ወዲብና نفت منقصاص أمنتاي ناي وسنت ناي مرحنات وسنت سلازلنا بزقبا كنا نقصاصو أيكانا نتغسل ناي زا صقم زيا بالحجاف تا صقم أهز عريفة سفيح زخوانا ناي تصطا صقم الله سفيح أزيو سفيح أطيفنا عند حر لي وصحنا له هزبنا صقام زخوانا ماتي سلازي أو وشتنا أول زي حزناينا دخمات نزناينا مقصاص زعقت برجز بديمقراطية من قدينا من إحنا يسقع خسي خون قبوا ونسيب أنت هنا قل بقل بعد من قصة هنا كندو لا أكل شماغنا ويقع صار الديمقراطية تجارات اللي فسمنا أنصار وحيلين بزح تجارات يفصل له. وتزوى أفتاز ما مدفات كلتها شان عصر شمنتنا متى مرات جمجيمو نقدمي تخرج زر اليوم مدفات أنفيتو. لعلي حدميتن سبعان طبيعات تجرايك سب حزيز زناب زي مركبن حدا قادرك كم استقالعة بيرو حرشان هفت تفترون تجراي أفليتهم إفريم ردهي توصح يزلهم. أب تحت منجس تجراي كاب زركب لعلي شوعة 775 هكتار تحرس مريت أب مهرت زمان قلتش 10 عام تمرت 23 وطرح كم استزرع بيروح الرشان هافت فترون تجراي فليتوم كان دمغنيات إذا تحت فتات صمادما حسر الزناب كم سخنة بعد ما يكتتلن تنبيان أزرق كرامات اتبيرو أيت كيروس قبر مدني جلس تموضوع تجراي حدا 3 مليون تحرس مريت زولو إنا بلان جيرنايو كابزي على ممحدار تجراي كابز اللون اللي شوعة 195 هكتار هذا تحت ممحدار تجراي اللون تلمي تزجاجو كاب سنة حاجة تزجاجو بس كهذا تزوري زلو ناف 297 هكتار تزوري زلو 33% يو حمديو أخول زناب أبزي ولو أخول محرس أبزي تجورلو يتزور إزلو سلازين اشتي حلف زلفات اللويو زاجيج كاب 10 ورداتات لعلي حدا 170 طابعات ولا حنت زناب كم زي رخبان نحدا قادرك 5 تقال عن ايت كيروس يرد زحاش كرامات اللو إلنا نقوم خم كلل سمين معراوي اب سمين معراب كافتن 11 ورداتات تن تشعت صبوق زخونه زناب اللون اسكاب حزي منم زناب زي رخبا ورداتات 10 اللون خم تجراي
ምንም ዝናብ ዘይረኸባ በወረዳታት ደረጃ ነገር ኣለኹ 613 ጣብያታት ኣለዋና ካብዚኣተን ካብተን 613 ናብ 176 ዝኾና ጣብያታት ዝናብ ይረኸባን ኣለዋ ማለት እዩ ሶ ታይና ንለና ብጣዕሚ ሓደጋ ኢና ዝብለን ከም ሳዕቤን ድማ ብሰንኪ ኤልኒኖ ማለት እውን ሕፅረት ዝናብ ኣብ ልዕሊ ሰብን እንስሳን ስእነት ቀለብ ከጋጥም ከም ዝኽእል ኣይተ ኪሮስ ገብረመድህን የተሓሳስብ ምሸላ 30 ኩንታል ፐር ሄክታር ንረክብ ዝነበርና ናብ ጣፍ ክንመጽእ ከለና 5 ኩንታል ፐር ሄክታር ኢና ወይ 2 ኩንታል ፐር ሄክታር ኢና ንረክብ ዘለና ሶ ኣብ ምግቢ ጋፕ ንገብር ኣለና ትኽረኽቦ ዝግባአና ኣብ እንስሳውን ንቀልብ እንስሳውን ክረኽቦ ዝግባአና ዝነበረ ጋፕ ንገብር ኣለና ማለት እዩ ብዙይ ሰንስ ንገብሮ ዘለና ድርቂ ክንብል ከለና እቶም ዝሓሸ ምህርቲ ክህቡ ዝኽእሉ ንምግቢ ዓርሰ ምኽኣል ክሕግዙና ዝግብኦም ዝነበረ ብሰንኪ ዝናብ ብዘይምርካቡ ናብቶም ናይ ጽድያ ዝራእቲ ሓጺር መዓልቲ ዝወስዱ ንእሽተይ ምህርቲ ዝህቡ ክንዘርእ ንግደድ ኣለና ማለት ነዚ ብሕፅረት ዝናብ ከጋጥም ንዝኽእል ድርቂ ንምብዳህ ኣብ ጠላ ዓቀብቲ ማይን መስመር ምዝራእን ዝተመርኮሰ ምህርቲ ምስሳንን ብፍላይ ሰፋሕቲ ኢንቨስትመንት ሕርሻ ዘለውን ወረዳታት ራያ ከም ዒልቦን ምሸላን ምዝራእ ከም ዘድልን ኣይተ ኪሮስ ገብረመድህን ኣፍሊጡ ዝኸበርኩም ተመልከትና ኣብዚ ዛዕባ እዚ ተወሳኺ መብርሂ ክበና መሳርሕትና ኤፍሬም ረዳይ ኣብዚ ኣብ ስቱድዮ ቴሌቪዥን ትግራይ ተረኺቡ ኣሎ ኤፍሬም እንኳዕ ደህና መጻኻ እንኳዕ ደህና ፀናኸፍቲ ጽቡቕ እሞ ዘለካ ተወሳኺ መብርሂ ንተመልከትና ክትበጽሕ ትኽእል ኢኻ ምስገን ይቕኒለ ሃፍትሽ ኣብዚ ትግራይ ከምዚ ሕጂ ዜና ዝረኣናዮ ልዕሊ 170 ዝኸውን ጣብያታት ብድርቂ ተጠቂዐን ኣለዋ እዚ ማለት ካብ 600 ጣብያታት ኣብ ትሕቲ መንግስቲ ትግራይ ካብ ዘለዋ ማለት እዩ እዚ ቀንዲ ምክንያቱ ድማ ኤልኒኖ ወይ ከዓ ሕፅረት ዝናብ ከም ዝኾነ እዩ ቢሮ ሕርሻን ሃብቲ ተፈጥሮን ዝረኸብናይ ሓበሬታ ዘመላኽት ንምዃኑ ተሓራሳይ መሬት ትግራይ ክንደ እዩ ዛጊድ ተዘሪኡ ዘሎ ክንደ እዩ ናብ ዝብል ድማ መብርሂ ክንህብ ኢና ኣብ ትግራይ ልዕሊ 1.3 ሚልዮን ዝኣክል ተሓራሳይ መሬት እኳ እንተሃለወ ብሰንኪ ጄኖሳይዳዊ ኣገዛዝኣ ኣብዪ ኣሕመድ ግን እቲ ኣብ ትሕቲ መንግስቲ ትግራይ ዘሎ ልዕሊ 770,000 ዝኣክል ጥራሕ እዩ ተሓራሳይ መሬት ዝርከብ ካብዚ ድማ እቲ ዛጊድ ተዘሪኡ ዘሎ 23 ሚእታዊ እዩ እዚ ድማ ብጣዕሚ ትሕት እዩ ብኣሃዛዊ ክንፅውዖ ከለና ድማ ኣስታት 180,000 ሄክታር ጥራሕ እዩ ካብ 770,000 ሄክታር እተን 180,000 ጥራሕ እየን ተዘሪአን ዘለዋ ብፐርሰንታይል ክንቐምጦ ከለና ድማ 23 ሚእታዊ ጥራሕ ይኸውን ኣሎ ማለት እዩ ናይዚ መበገሲኡ ኤልኒኖ እዩ እንተልና እተን ተጠቂዐን ዘለዋ ዞባታት ከኣይንአን እየን ናብ ዝብል ክንቐፅል ኢና ብዞባ ምብራቕ ክንጅምር ከለና ኣብ ዞባ ምብራቕ 5 ወረዳታት ብጣዕሚ ዝናብ ዘይረኸባ ተጠቂዐን ኣለዋ ብኣጠቓላሊ ክንርኢ ከለና 10 ወረዳታት ዋላ ሓንቲ ዝናብ ኣይረኸባን ዘለዋ ከም ሳዕቤን ድማ ንድርቂ ተቓሊዐን ኣለዋ ማለት እዩ እዚ ድርቂ ተቓሊዐን ክንብል ከለና ብክልተ መንገዲ ሓደ ናይ ሰብ ቀለብ ካልኣይ ድማኒ ናይ እንስሳ ቀለብ ክሳኣን ከም ዝኽእል እዩ ብሰንኪ እዚ ኤልኒኖ ወይ ከዓ ሕፅረት ዝናብ ማለት እዩ ንምዃኑ እዘን 5 ወረዳታት እንመን እየን እንተኢልና ድማ በዓል ኣፅቢ ሳዕስዕ ፃዕዳ ኣምባ ጎሎ ምኽዳን ኢሮብን እዮም ብፍላይ ኢሮብ ኣብ ብሙሉእ ሓራ ካብ ዘይወፀ ናይ ፀላኢ ኣብ ልዕሊ ምዃኑ ሕዚ ድማ ብሕፅረት ዝናብ ተጠቂዑ ኣብ ሓደጋ ከም ዘሎ ኢና ንርኢ ከምኡውን ናብ ዞባ ደቡብ ክንቅፅል ከልና ድማ ናብ 3 ወረዳታት ዕርየን ተጠቂዐን ዘለዋ ካብኣተን ንምጥቃስ ዝኣክል ድማ ወረዳ ራያ ጨርጨር ራያ ኣላማጣ ከምኡውን ራያ ዓዘቦ ክኸውን ከሎ ብፍላይ ኣብ ራያ ኣላማጣ ዘሎ ብዘይካ ኣብ 4 ጣብያታት ናይ ደጉዓ ከባቢ ብሓፈሻ ብሙሉእ ምንም ዝናብ ኣይረኸበን ስለዚ ካብቶም ተጠቂዖም ዘለው ወረዳታት ሓደ እዩ ናብ ደቡብ ምብራቕ ክንቅፅል ከለና ድማ ኣብ 2 ወረዳታት ዞባ ደቡብ ምብራቕ በዚ ሕፅረት ዝናብ ተጠቂዖም ኣለዉ ንሳቶም ድማ ወረዳታት ሕንጣሎን ወጀራትን ይኾኑ ኣለዉ ብኣንጻሩ ዝሐሸ ተስፋ ዘለዎ ዝናብ ዝረኸቡ ዞባታት ከኣለዉ እዮም ካብኣቶም ሓደ ዞባ ሰሜን ምዕራብ ትግራይ ክኸውን ከሎ ኣብ ዞባ ሰሜን ምዕራብ ትግራይ 11 ወረዳታት ኣሎ ካብኣተን እተን 9 ዝሐሸ ዝናብ ኣለውን ዝሐሸ ዝራእቲ እውን ጀሚረን ኣለዋ ማለት ተስፋ ኣለወን እዚኣተን ናብ ዞባ ማእኸል ክንከይድ ከለና ድማ በዓል ናዓዴር ዓዴት ቀይሕ ተኽሊ ቆላ ተንቤንን ዝሐሸ ዝረኸባ ክኾና ከለዋ ብኣንጻሩ ድማ ናብ ወረዳ ዓድዋ ኣሕሳኣ እገላ ከባቢታት ክንከይድ ከለና ድማ ሓሓኢለ እውን ሓዊስካ ሕፅረት
ዝናብ ዘጋጠመንየን ኣካል ናይቲ ተደሪቐን ዘለዋ ኸባቢታት ኢልና ክንወስደን ንኽእል ማለት እዩ ኣብ መወዳእታ መፍትሒኡ እንታይ እዩ ክኸውን ኣሎ ሕዚ ኤልኒኖ ወይ ከዓ ሕፅረ ዝናብ ኣጋጢሞ ኣሎ ተደሪቖሉ እዚ ኸባቢታት እዚ ሕዚ ኣብዘን ክራማት እዚ እንታይ ክግበር ኣለዋ ካብኣትን ክግበር ክስርሐን ካብ ዝግበአን ሓንቲ ማይ ምእላይ እዩ ማይ ምእላይ ጠል ዓቀብቲ ዝኾነ ስራሕቲ ምስራሕ ከምኡውን እቲ ደንጉዩ ዝዝራእ ድማ بمسمر كزرع له بقفح كزرع له آثار الجبر زبال سلتون له جبارات بدن بزفتوه بو عينة ملكع كزرع لهم كمون نبزوا دو كابتات ندحر كينا دما بإنباتات بستخاو زفلت خبابتات بوحزي كابز موسو بمنطبطاب يكون بمزراق زناب طلعك ابزخونه منقد غيركا زحشه مفتحي غيركا خوسدي خلزي مزي تتحيزو ግን ክልተ መሰረታዊ ነገራት አለው እሳቶም ድማ ደገፍን ክትትልን ናይ ሶም ሕርሻ ባዓዊ ድማ ናይ መሪሕነት ትኩረት ክግበረሉ ኣለዎ እዚ እንድሕር ዳ ኮይኑ ዝሕሸ ተስፋታት ክህሉ ይኽእል እዩ ኣካል መኸተ ገይሩን ትኩረት ተገይሩ ክስርሐሉ ከም ዘለዎ እዩ ቢሮ ሕርሻ ሃብቲ ተፈጥሮን ሓበሬታ ሂቡ ዘሎ በዚ ብመልክዕ ባዓዊ ትኩረት ክግበረሉ ዘሎ ግን ድርቂ ኣጋጢሙ ስለ ዘሎ ሓደጋ ድርቂ ኣጋጢሙ ስለ ዘሎ ዓለም ለኻዊ ጸጥውን ጌርካ ንቐጻሊ ተክግበረሉ ዝብል ትኩረት ተገይሩ ክኽየድ ከም ዘለዎ እዩ ካብ ቢሮ ሕርሻን ሃብቲ ተፈጥሮን ዝረኸብና ሓበሬታ ወዲ ኣለኹ يغنينا مسارتنا إفريم ردهي نزيز مسل سفح زول مبرهي ناب تملكتنا سلزو صحرنا بسم تملكتنا أزينا مسكن يغني لي صبو زيناتات تلفزيون تقراي بغطتها أب مكتتال تركوز خوركم التملكتنا ناب زغطل زينا ما كسكركم تقراي جلوبال انفايرومنت ريستوريشن مستقال أوساد تقراي بمتحببار تمزابلتي أبستعقب لن عسراء أبيات تمرت تقراي تخلطات نمتكال مدب حيزو يسرح كم زلف ليتم اتتكال ببعمتو زتكالو تخلطات كندت زدل زي صدقلو مقنيات سئنت كتتلن بعلوانا كوينكا زي مسرحن كم زخونن زي دخمت زي دما كفتح كم زلوون اب زكايدو عودة مصنعت غليزو قبر مدن تولد مدن توسخ يزلو تግራይ ግሎባል ኢንቫይሮንመንት ሬስቶሬሽን ምስ መንግስታውን ዘይመንግስታውን መድረክ ተኣካላት ኣብ ምሕዋይ ሃፍቲ ተፈጥሮ ዘድህበ ዓውደ መጽናዕትን ዘተናካይዱ ኣብ ስራሕቲ ምሕዋይ ሃፍቲ ተፈጥሮዊ መልኪቶም መጽናዕታዊ ጽሑፍ ዘቕረቡ ኣተሓባባሪ ፕሮግራማት ትግራይ ግሎባል ኢንቫይሮንመንት ሬስቶሬሽን ዶክተር ኪዱ ገብረ መስቀል ኣብ ትግራይ በብዓመቱ ዝትከሉ ፈልስታት ዝጸድቁ ትሕቲ 50 ሚእታዊ ኮይኑ ናይ ዝቀንዲ ጸገም ድማ በዓል ዋና ኮይኑ ሓላፍነት ወሲዱ ዝከታተል ዘይምህላው ምዃኑ ይገልጹ እስካብ ቅድሚት ኩናት ዝነበረ 2021 ሰፊሕ ዝኾነ ወሰኽ ናይ ተኸላ ብሚልዮናት ይትከል እዩ እቲ ናይ ምጽዳቕ ኩነታቱ ግን ትሕት እዩ ትሕቲ 50% ናይ ምጽዳቕ ዕድል እንድሕር ሃልይዎ ኮይኑሲ ስቑኢልና ኢና ንተክል ኣለና ማለት እዩ ኩሉ ኾነ ናይ ማይ ምስታይ ስራሕቲ ክንክን ለይምክያድና ከላይ ናይ ፕሮቴክት ወይ ሓለዋ ለይምክያድና እዩ እንድሕር 80% ናይ ለይምጽዳቕ ዕድሉ እንድሕር ማናጅመንት ኮይኑ ከም መጀመርያሲ 80% ዕድሉ ክንወል ግበና ኣብ ፕላንና ኣብ ትልምና እሲ ትናይ ማናጅመንት እዩ በብዓመቱ ዝካየዱ ህዝቢ ዘሳተፉ ወፍርታት ዕቀባ ሓመድን ማይን ተኸላፈልስን ብገንዘብ ዘይትክኡ ጸጋታትን ባህልን ትግራይ ምዃኖም ዝገልጹ ዶክተር ኪዱ እዚ ግቡእ ክትትል ብምግባር ኣብ ሓምለዋይ ልምዓት ከባቢ ለውጢ ንምምጻእ ክስራሕ ይግባእ ኢሎም አካያድ ስራሕ ትግራይ ግሎባል ኢንቫይሮንመንት ሬስቶሬሽን አይተጸጋይ ኃይሉ ምስትካል ኦሳድ ትግራይን ተመዛበልትን በምትሕብባር ተመዛበልቲ ኣብ ዝተዓቆብለን 20 ኣብያተ ትምህርቲ ትግራይ ተኽልታት ንምትካል መደብ ሒዙ ይሰርሕ ከም ዘሎን ሓምለወይቲ ትግራይ ኣብ ምፍጣር ትካሎም ናይ ባዕሉ እጃም ከም ዝፍጽምን ይገልጹ ኣብዞም ናይ አይዲፒ ዘለዎ ብምሉእ ማሕበረሰብ ብዙሕ እዩ ብሚልዮናት ዝኣክል ህዝቢ ኣሎ ኣብቲ አይዲፒ ነገር ግን ኣብ ውሽጢ ተኸይሉ ነቲ ማሕበረሰብ ተሓዛ ትምህርትታት እውን ታንኪሉ ንኸረከብ እውን ብዝኽእል መንገዲ ምስናይ ኦሳድ ድርጅት ኮይና ዝወሰድናዮ ናይ ጽንዓትና እውን ትዝሕሸ ኤንጂኦታት ኩልና ናይ ጥምረት ጌርና ኣብቲ ዓዲ ዝሕሸ ልምዓት ሓምላዊት ልምዓት ትግራይ ኣብ ምምስራት ዝሕሸ ዓቕሚ ክህልወና ንንቀሳቐስ ዘለና ሓደ እሱ እዩ ኣብያተ ትምህርቲ ወኪሎም ዝተሳተፉ መምህራን ተኽልታት ንምትካል ጎዳጉዲ ካብ ምኹዓት ጀሚሩ ኣድሌት ምድላዋት ከም ዝተገበሩ ይዛረቡ ማይ ኣብ ዝውቅዕ ሰዓት በኺዑ ክጸንሕ ተኽልውን ብስርዓት ክጸድቕ 60 ብ50 250 ርሕቀት ብስታንዳሩ በዚና ኩዒትና ዳሊና ዘለና ማለት እዩ ጥራሕና ታማ ኢና ንሕና
ታድልየና እምበት ካልእ ግን ካብ ዛልምዖ ግን ቁሪ ኮይንስ ተኣማሚና ማለት እዩ ካልኦት ተሳተፍቲ እቲ መድረኽ ብወገኖም ተኽልታት ምትካል ጥራሕ እንተይኮነስ ክሳብ ዝጸድቁን ዝዓብዩን ክንክንን ሓለዋን ክግበረሎም ከም ዘለዎን ሓምለዋይ ልምዓት ከባቢ ኣብ ምፍጣር በብትካሎም እጃሞም ከም ዝፍጽሙ ገሊጾም ቬጀቴሽን ከቨር ማለት ተሃልዩ ኳስ ማይ ማለት እዩ ማይ ማለት ተሃልዩ ከዓ ያው ኢርጌሽን እዩ ኢርጌሽን ናበዝሐ ኸድዩ ማለት እዩ ሓንቲ ኣብ ዓመት ሓንቲ ግዜ ዝረአ ዝነበረ 3 ግዜ ተዘሪኣ ናው ከም እንተወሲድናያስ ትመሬትና እውን ይሰፍሕሉ ማለት ናው 3 ሚሊዮን ሄክታር ይኾን መዓት ህዝቢ መዓት መንእሰይ ካብ ስደት ዘድሕን እስራ ቤት ትምህርቲ ተልሚናየ ተንኻለ ቤት ትምህርቲ ካብ ኣብነት ክወስዳ እዩ ማለት እዩ ብቐጻልነት ክሰፍሕ ኽእሊቱ ናይዚ ተበግሶ እስካብ መጨረሻ ተንከባኺብኻ ኣብ ምጽናሕ እቱል ተኸላ ኣካል ኦነርሺፕ ክስምዖ እኒአዎ ኣቦ እምበር ቦርድ ትግራይ ግሎባል ኢንቫይሮንመንት ሬስቶሬሽን ኣይተ ብርሃነ ሃይለ ኣብ ትግራይ ብሰንኪ ኩናትን ካልኦት ምኽንያታትን ዘጋጠመ ኸቢድ ብርሰት ኣግራብ ንምሕዋይ ኩለን ኣብያት ዕዮ ሓላፍነት ወሲደን ክሰርሓ ጸዊዖም ከቢድ ናይ ብርሰት ሓደጋ ኣብ ቶም ዘልማዕናዮም ሃፍትታት ይርአ ኣሎ ስለዚ ኣብዚ ዘለና መዳርግቲ ኣካላት ኩላህና ኣብ ስራሕ እዚ እጃም ስለ ዘለና ትግራይ ግሎባል ኢንቫይሮንመንታል ሬስቶሬሽን እውን ሓደ ዓብዪ ዓውደ ስርሑ ስለ ዝኾነ እዚ ብርሰት እዚ ንምክልኻል ኩላህና ክንሰርሐሉ ዝግበአና እዩ ልቃሕ ብእዋኑ ብዘይ ምምላሱ ስዒቡ ፍሉይ ምህዞን ፈጠራን ዘለዎም መናእሰይ ሰሪሖም ከይልወጡ ዕንቅፋት ይኾኖም ከም ዘሎ ቢሮ ቴክኒክን ሞያን ትግራይ ኣፍሊጡ እዚ ዝተገለጸ ብምትሕብባር እቲ ቢሮን ሃገራዊ ትካል ገባር ሰናይ ኢዲአይን ኣብ ዘካየድዎ ገምጋማዊ ስራሕቲ እዩ ትዕግስቲ ኪሮስ ተወሳኺ ይዛላ ኣብ ሃገራዊ ትካል ገባር ሰናይ ኤዲአይ ዝሕቆፍ ኣብ ትግራይ ን5 ዓመት ጻንሒት ዝገብር ፕሮጀክት ሲድ ንመናእሰይ ደቂ ኣንስትዮ ስልጠና ብምሃብ ዕድል ስራሕ ዝፈጥር ትካል ሕሉፍ ኣፈጻጽማ ስራሕ 2 ዓመትን መንፈቕን ብምግምጋም ቀጻሊ ኣንፈት ኣፈጻጽማ ስራሕ ነጺሩ ፍሉይ ምህዞን ፈጠራን ዘለዎም መናእሰይ ዕድል ስራሕ ንምፍጣር ልቓሕ ብእዋኑ ዘይምምላስ ዕንቅፋት ይኾኖም ከም ዘሎ ሓላፊት ቢሮ ቴክኒክን ሞያን ትግራይ ወይዘሮ ኤልሳ ተስፋይ ሓቢረን ታዘለና ዕድል ተጠቒምና ነታ ዳግም ንምሕዋይ ንትግራይ ዘለትና ግዜን ስራሕን ብኣግባቡ ተጠቒምና ንቕድሚት ተዘይወሲድና እያ ጠቕላላ ናይ መንእሰይን ደቂ ኣንስትዮን ትግራይ ጥራይ ዘይኮነስ ናይ ትግራይ ዕድል ይዕፆ ከም ዘለት ሓሳብ ጌርና ዲና ንንቀሳቐስ ዘለና ዝብል ስለዚ ሰዋና ዝኾነ ኣካላት ኢና ኣብዚኣ ናይ መንግስቲ መሓውር ብፍላይ ናይ ወረዳን ከተማን ናይ ዞባን ናይ ክልልን ብሰንክናትና ውድቀት ናይ ትግራይ ዕድል ይዕፆ ከም ዘለት ሓሳብ ንገብር ይግባእ ኣብ ሃገራዊ ትካል ገባር ሰናይ ኤዲአይ ዝሕቆፍ ፕሮጀክት ሲድ ኣብ ዝሓለፈ 2 ዓመትን መንፈቕን ን11,000 መናእሰይ ደቂ ኣንስትዮ ዕድል ስራሕ ከም ዝፈጠረ ዝገለጹ ኣተሓባባሪ ፕሮጀክት ኤዲአይ ኣይተሃፍቱ ሃይለ ኮይኑ ግና ዝተዋሃበ ልቓሕ ብእዋኑ ክምለስ ብዘይምኽኣሉ ዘላቕ ዝኾነ ዕድል ስራሕ ንምፍጣር ማሕንቆ ከም ዝኾነ ገሊጾም ከባቢ 198 ሚልዮን ቅርሺ ብልቓሕ መልክዕ ተዋሂቡ ኣብ ዝሓለፉ 2 ዓመትን ፈረቓን ማለት እዩ ሶ ክንድምሮ ተለና ልዕሊ 57 ሚልዮን ዘይተመለሰ ልቓሕ እንዮ ማለት እዩ ስለዚ ብዙሕ መንእሰይ ትግራይ ኣብዚ ሕዚ ብዙሕ ዕድላት ኣብ ዘየለውሉ ግዜ ብሰንኪ ልቓሕ ተለቂሖም ብእዋን ብዘይ ምኽፋሎም ናይ ልቓሕ ዕድል ተዓጽዩና ማለት እዩ ፀገም ዝኸ ከመይ ንፍትሓዮ ዝብል ካልእ ዋኒን ናይዚ ናይ ልምዓንቲ መድረኽ ነይሩ ማለት እዩ ኣብቲ መድረኽ ተሳተፍቲ ዝኾኑ መዳርግቲ ኣካላት ብግዲኦም ልቓሕ እንትወሃብ ሕጋውነቱ ዘይተረጋገጸ ምዃኑን ኢሉ እውን መምለሲ ግዜኡ ሓፂር ብምዃኑ እቲ ኣብ ምምላስ ልቓሕ ዘሎ ፀገም ከም ዘጋደዶን ቀጻሊ ነዚ ንምእራም ሓበራዊ ስራሕ ከም ዝጠልብ ሓቢሮም እቲ መረዳእታ ብደንብ ፅፊፍና ኣፅሪና ምህላዋ መረጋጊፅና ተዘይሃልዮም እውን እዮም ከይዶም ዝብል ደሊና እንተነኣሰ ተመሬት ዘሎ ግን ዝምልሰሉ መንገዲ ተዋዲድና ተሓጋጊዝና ናብ ስራሕ ዘእቲ ዳይሬክሽን ተንሕዝ ዝብል ትድምርቲ ዝግበር ዘሎ ሓገዝን ድጋፋትን ግን ጽቡቕ እዩ ብእውን ተጠናኺሩ ክቕፅለሉ ፕሮፋይሎም ንሕና ዘይንፈልጦም ሰርቲፊኬት ፎርጅ ተሰሪሑ ተበቲኑ እዩ ማለት እዩ ስለዚ ኣብቲ ውድቐት እውን እሱ እዩ ዘሎ ማለት እዩ ካልኣይ ምልሲ ትልቓሕ ናይ ሓደ ዓመት ምዃኑ ብዙሕ ቻሌንጅ ገይርዎ እቲ ነገር ኣይ ማለት እዩ በቲ ትካል ስልጠና ወሲዶም ዕድል ስራሕ ዝተፈጠረሎም ወገናት ብግዲኦም ዝረኸብዎ ዕድል ተጠቒሞም ኣብ ዝሓሸ ብርኪ መነባብሮ ከም ዝርከቡ ብምግላጽ ብምኽንያት ስእነት ልቓሕን መስርሒ ቦታን ኣብቲ ክበጽሕዎ ዝግባእ ብርኪ ክበጽሑ ከም ዘይከኣሉ ገሊጾም ስራሕቲ መንግስቲ እንትኾን ተለኻ
ورحاو دمز لا تصبحوا قال لي حازقن كل جزء سلال سرح كل جزء ساوي دي أرشن إني بقى كافت صباينتس تلويت لمثالي أنا حدا أو جزا خوينا سريحة أبيت كريستيانات قال لي خد خويل شو تقوم بي ناس رح بوتاي ولا الصوتاتكم ما تجيلنا كأوهم أنا لقى حاجة عدلاتكم ما تجيلنا يلدل نعم عرضاقة بتعم صبغيو مالت لمجبنة لوعلنا قرص كاوزو خانات حورسب لدوليو نجار حس خاص كاوزو قراخا لواطايو خوينا جن بزحات عنقفاتات نيو كفتم تشالنجات حدا تايو نمسرح بوتا زي مركب مبل خلايتايو نلقاحيو مالت لحشه فاينانس لحشه نا ايكونومي نا ገንዘብ عقم تزليكا بزحشه መንገድ تسرح تخيل لافت زمناوي نا ከተማ حرشاو انت اتاتي خمس راح يكالينا ذي انتن وانا عبيت عنقفاتات لخونا مالتي ቅድሜና ስፖርታዊ ጸዋታት ምስጋርናት ናይ መወዳታ ዝርዝር ዜናና ማኹም ከብሎም ኣብ ወረዳ ክልተ ውላዕሎ ስጋት ተሓራሳይ መሬትን መንበርን ሓረስቶት ኮይኑ ዝጸንሐ ብርባ ገንፈል ዝመጽእ ውሕጅ ብምትሕብባር ቢሮ ሕርሻን ሃብቲ ተፈጥሮን ትግራይን ፕሮጀክት ብራይትን ብልዕሊ 6 ሚልዮን ብር ወጻኢ መእለይ ውሕጅ ከም ዝተሰርሐሉ ተገሊጹ ብርሃነ መስፍን ተወሳኺ ይዘሎ نورت وردا خلتو لعلو طاويات حتى عدق سندد زخونو حرستاي غرزي هرتكان هايلاي كحسين كرمت بزمص قطري برواغن فل زمص وحج امريتمون منبر غزامون حدغا كيبصحلم اب حيال سغات كم زنورو يحبرو زوزني بحرتاس كله تحرساي مريتين غير حنبشا زخونه مريزي هندسه خيرو تصدق تتغيد افتي الله غزاو تنطيو خنيريو كلها لا متعش عنو تاحنات عام ثلاثه غزا لات مريت لمع مريتي بزغاطمنا حج حدغا تري والله تدرميسو لا حدغا وصحو بحاجز بروجكت برايتن لعل تصادف هزبن سوميان زلاق مألي وحيد تصاريح اللو كاب سقاط نصا مخانم ون اتم حرستات يحبروم ياو هذي برايت ومزحجزنا تورداو ومزحجزنا تطاوياو ومزحجزنا صبق نغرنا رينا برايت غار سناي درجت بزغارن حاجز ياو لو سرح زي اتينا ياو مريت زي المدحان وان دتو عمد ثلاثه غزا لاتنا المعماريات لزي المدحاني مريتنا خندحنا لنا للتهذب قراص نتاتيو او محضارون بقرطاتيو تهذبون بقرطاتيو اسكا هزتري والله ياو ام مدحان يركب مالتي ناي حمش تجبرات تحرس مريت بوحج كمستوسد زحبروا العلوي كيل عقوامين حمدن بيرو حرشان هاف تفطرن تግራይ አይተክፍሎም መሸሻ እቲ ውሕጅ ካብ ሓደጋን ምእላይ ልዕሊ 6 ሚልዮን ወጻኢ ከም ዝተገበረሉ ይገልጹ ዳርጋ ናይ 5 ገበራት ዝነበረ መሬት ከም ዘሎ ብውሕጅ ተወሲዱ ስለዚ ኡኮ ቅል ዝኽእል ነበረ መስኖ የኡዞ ቅል ዝነበረ ሕምልቲ ፍራምረ खाሊእ ከም ዘሎ ይተገባር ወሲዱዎ ናይ ተገባር መሬት ማለት እዩ ስለዚ ተገባር ላብ حدا جاءت سلزلة تلترفة تتقامون تقاينا خندحنا لنا لنا مس بروجكت مس برايت بروجكت تحيزنا ياو تهزبي 100% قلبتو كشفن برايت بروجكت وين 100% لزيزة لنا وتي كم لقابيون ندادي من مقعاز كم الصورة مرد غيرنا بزي مسرت تسرحنا جميرنا يو 3 مليون قرشي بيغزيو لقابين طرح بزينا نداد بزي كالي ناوتو زوصو مالتي تاسرت بالو علو 3.95 مليون قرشيات تاسرت لمؤفر زينا صايته زماليو اتي بروجكت او حصير اوان نخزازم حبرتسب زرئ لعل تصاطفو زنادو اتحوار بروجكت برايت دكتور برهانه قرم اتي روانا روحان موعال دما بقصانت كم زسرحلو يبرهو برايت غابين بمقراو سوبرفيجن تسرحت بمكتسال ديزاين مغار كونتريبيوت غيريوت محبرسب ግን ሙሉ ነፃ ናይ ጉልበት ስራሕ በመስራሕ ሰማያውን ሙሉ ካብ ናይ ክልል ሰማያ በመጥቃም ስራሕ ሰርሒናየና ተቃናጂ ስራሕ ለክስራሕ ናይ ግል ሰማያውን ኤክስካቫተር ትራከም ጽዮም ምን አጓይዞም ተማሕበረሰቡን ናነዳጅውን ተይቀረ ወሲኹ ብራይቱን ተወሰነ ምን ምጓዓዝ ወሲኹ አው ይስራሕ ተሰሪሕሎ ስለዚህ ተስራሕ እዚ ቅጽልዩ زيناتات سبورت نزاربلنا مسارحتنا ياريد قبر كزابيرا مسكينة خبركم تملكتنا نزعلت زي زحرنا يوم زيناتات التلفزيون تقراي زوم كساب حزز تخطات لكم يمثل نيرم سلات مكتالكم كبرت عبنا ببزل لكم صناعي